በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን እትውሃበ አገልግሎት ብኣንቃ ኣድዎን ብጥብኣትን ግዜኹምን ስራሕኩምን ዕረፍትኹምን ኣዋሃሂድኩም ትከታተልዎ ዘለኹም እቲ ክሳብ ሰዓት ብድሓነ ሰላም ዓቂቡ ኣበሳናን በደልናን ዕሽነትናን ብዓይኒ ምሕረት ጠሚቱ በዚ ቅዱስ አገልግሎት ክንሳተፍ ዝረዳኣና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሐዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ውፅእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለው ከዓ ደበሳ ቅዱሳን ይደብሶም። ንኩላህና ከዓ ዘስተውዕለ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይኒ ህዝቡ ንጉባኤ ዝኸውን ሕያው ቃሉ ኣብ ኣንደበተይ ከንብር ኣብ ጸሎትኩም ክትዝክሩን እናተማሕፀንኩ ንኩልና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ንሎሚ ከም ፍቃድ እግዚአብሔር ብጸጋ እግዚአብሔር ብረድኤት እግዚአብሔር ንሪኦ ኣብቲ ሒዝናዮ ዝፀናሕና ኣርእስቲ መዝሙር ዳዊት 119 ቁፅሪ 62 ስለ ጻድቕ ፍርድኻ ከመስግነካ ፍርቂ ለይቲ እትንስእ ኣብ ዝብል ኣርእስትና ሎሚ መበል 15 ክፋል ዮድ ብሂል የማነ እግዚአብሔር ኣብ ዝብል መዝሙር ዳዊት ምዕራፍ 119 ካብ ቁፅሪ 73 ክሳብ 80 ዘሎ 8 ጥቕስታት ኢና ክርኢ እሞ ደጊመ ኣብ ጸሎትኩም ክትዝክሩኒ እምሕፀን። ኣእዳውካ ገበራንን ሰራሓንን ትእዛዛትካ ክመሃርሲ ኣለብመኒ። ንቓልካ ተጸቢዐ እሞ እቶም ዝፈርሁኻ ሪኦም ንኽሕጐስ እዮም። ጎይታዬ ፍርድኻ ጽድቂ ምዃኑ ብሓቅኻ እውን ከም ዘዋርድካኒ እፈልጥ ኣለኹ። ከምቲ ንባርያኻ ዝበልካዮ ቃል ጸጋኻ መጸናንዒ ይኹነኒ። ከምቲ ንባርያኻ ዝበልካዮ ቃል ጸጋኻ መጸናንዒ ይኹነኒ። ሕግኻ ደስታ እሞ ብህይወት ክነብርሲ ምሕረትካ ይውረደኒ። ዕቡያት ብሓሶት ጠውዮም እሞ ይሕፈሩ፣ ኣነ ግና ትእዛዛትካ እስተንትን ኣለኹ። እቶም ዝፈርሁኻን ምሕረትካ ዝፈልጡ ናባይ ይመለሱ። ምእንቲ ከይሓፍርሲ ልበይ ብምስክራትካ ፍጹም ይኹን። ስለ ቃላቱ እግዚአብሔር ዝተመስገነ ይኹን። ልበ ኣምላኽ ኣብዚ ርእስቲ እዚ ብዛዕባ ምሕረት እግዚአብሔር፣ ብዛዕባ ለውሃት እግዚአብሔር፣ ብዛዕባ ተበጃውነት እግዚአብሔር የስተንትን። ነዚ ከስተንትን ከሎ ከዓ ውድቀቱን ድኻሙን ሓጢአቱን ይዝክር። ካብቲ ናይ ዝሓለፈ ሓጢአት ተማሂሩ ምስ እግዚአብሔር ክመላለስ ከዓ ዘለዎ ባህጊ ኣስፊሑ ይገልጽ። ኣብ ከባቢኡ ንዝነበሩ ዘይጽቡቕ ዝሓስቡ ሰባት ብዛዕባ ዘይጽቡቕ ሓሳቦም ምስ ገለጸ ንሱ ግን ናብቲ ንሳቶም ዝሓስብዎ ህልኽ ወይ ሕነ ምፍዳይ ዘይኮነስ ካብ እግዚአብሔር ካሕሳን በረኸትን ከም ዝጽበ ይገልጽ። ኣብ መወዳእታ ከዓ ብዛዕባ ፍጽምና ምእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን። ሰብ ኣብ ፍርሓት ኣብ ሓፍረት ኣብ ተስፋ ምቁራፅ ዝወድቕ ድሕሪ ውድቀት ድሕሪ ሓጢአት እሞ ነዚ ከዓ ልበይ ብስርዓታትካ ፍጹም ይኹን ይብል። ስለ ቃላቱ እግዚአብሔር ዝተመስገነ ይኹን። መዝሙር ዳዊት 119 ካብ 73 ክሳብ 80 ዘሎ ዮድ ብሂል የማነ እግዚአብሔር። ዮድ ማለት የማነይቲ እግዚአብሔር ማለት እዩ። የማነ እግዚአብሔር ገብረት ሃይለ የማነ እግዚአብሔር ኣድሃነተን የማነ ኢድካ ፈጢሩኒ የማነ ኢድካ ተበጂና ድሕኑኒ እዩ። ኣብ 73 ኣእዳውካ ገባራንን ሰራሓንን ትእዛዛትካ ክመሃርሲ ኣለብመኒ። ኣምላኽ ብመልክዑን ብምስሉን ክፈጥረና ከሎ ትእዛዛት እግዚአብሔር ብምኽባር ክንከብር
نእግዚአብሔር አኽቢርና በኽብረ አምላኽ ከቢርና ንኽነብር እዩ ልበ አምላኽ ዳዊት ብዛዕባ እዚ ስራሕ እግዚአብሔር ኣብ ምፍጣር ደቂ ሰባት ክገልጽ ከስተንትን ከሎ መዝሙር ዳዊት 139 ካብ 14 ክሳብ 18 ዘሎ መስተንክርን ድንቅን ጌርካ ፈጢርካኒ ኢኻ እሞ ከማስወካ እየ ግብርታትካ መስተንክር እዩ ነብሰይ እውን ኣጸቢቓ ትፈልጦ እዩ ስለዚ ናብቲ ስራሕ ኣምላኽ ክገልጽ ከሎ ብሕቡእ ምስ ተፈጠርኩ ኣብ ከርሲ ምድሪ ምስ ተኣለምኩ ኣዕጽምተይ ኣይተኸወላኻን ኣዒንትኻ ደቂ ከለኹ ረኣያኒ እተን ምድባት መዓልታተይ ሓንቲ እኳ ከይነበረት ኩለን ኣብ መጽሓፍካ ተጻሒፈን ኣለዋ ወኣምላኽ ሓሳባትካ ንዓይ ክንደይ ክቡር እዩ ቁጽሩስ ክንደይ ዓብዪ እዩ እንተቆጸርክዎ ካብ ሑጻ ይበዝሕ እንተነቓሕኩ ግና ምሳኻ እየ ስለ ቃላቱ እግዚአብሔር ዝተመስገነ ይኹን ኣእዳውካ ገበራንን ሰራሓንን ስለዚ ነዚ ድንቅ ዝኾነ ስራሕ ኣምላኽ ኣፈጣጥሩ ገና ትንሕና ንግዜና ዘይንጥንቀቐሉ ንግዜና ዘይንግደሰሉ ኣብ ምንታይ ከም ነውዕሎ ዘይንፈልጥ ናይቲ ነጥፍኦ ዘለና ግዜ ብኸመይ ከም ንትክኦ ዘይንፈልጥ ልበ ኣምላኽ ግዜና ግን ካብ መዓልታተይ ሓንቲ እኳ ካብ ከይሃለዋስ ኣብ መጽሓፍካ ተጻሒፈን እየን ነዚ ዘስተንትነሉ ዘሎ ምኽንያት ከዓ ንዕላል ንወረ ዘይኮነስ ነዚ ፈሊጠ ትእዛዛትካ ክመሃርሲ እንታይ ሃበኒ ልቦና ሃበኒ እቲ ለባም ዝበሃል ኣብ ቃል ኣምላኽ ኣብ ማቴዎስ 24 45 ክሳብ 47 ዘሎ እንተረኣና እቲ ጎይትኡ ምግቦም በብግዚኡ ክህቦም ኢሉ ኣብ ስድራ ቤቱ ዝሸሞ እሙንን መስተውዓልን ለባምን ባርያስ መን ኮኒ ኢሉ ጎይትኡ ክመጽእ ከሎ ከምዚ እናገበረ ዝረኽቦ ባርያ ብፁዕ እዩ ኣብ ኩሉ ገንዘቡ ከም ዝሸሞ ብሓቂ ይብለኩም ኣለኹ ትእዛዛትካ ክመሃርሲ ኣለብመኒ ብጥበብ ዓለም ብፍልጠት ዓለም ብፍልጠት ስጋ ንኣምላኽ ክንረኽቦን ክንበጽሖን ስለ ዘይንኽእል ኣምላኽ ልቦና ክህቦ እዩ ዝምሕፀን ዘሎ ስራሕ ኣምላኽ ምስ ኣስተንተነ ነዚ ፈሊጡ ትእዛዛትካ ምእንቲ ክመሃርሲ ኣለብመኒ እዩ ምክንያቱ ኣብ መንጎ ልቦናን ዕሽነትን ዘሎ ፍልሊ ቃል ኣምላኽ ብሰፊሕ ዝገልጸልና እዩ ምናልባት ዓሻ ክበሃል ከሎ ናይ እምሮ ጸገም ዘለዎ ሰብ ጥራይ ክመስለና ይኽእል እዩ ኣብ ወንጌል ማቴዎስ ምዕራፍ 25 ካብ 1 ክሳብ 14 ብዛዕባ እቲ ልቦናን ዕሽነትን ክገልጽ ከሎ እተን 5 ለባማትን 5 ዓያሱን ኣብነት ገይሩ ምጽኢልና ኣሎ ኣብ ቁጽሪ 4 እተን ለባማት ገና መምስ ቀንዴለን ዘይቲ ኣብ ጥኒአን ተማልኣ እዩ እተን ለባማት ከም ፍቓድ ጎይታ ተዳልየን ጸንሓ ከም ፍቓድ ጎይታ ተዳልየን ስለ ጸንሓ ከዓ ኣብ መርዓ ሓላል ገንሸል ምስኡ ተሳተፋ ተን ዓያሹ ግን ብግቡእ ከይተዳለዋ ስለ ዝጸንሓ እቲ ኣፍ ደገ ከም ዝተዓጽወን እዩ ስለዚ ትእዛዛትካ ክመሃርሲ ኣለብመኒ ኣብ ቁጽሪ 74 ንቓልካ ተጸቢየ እሞ እቶም ዝፈርህኻ ሪኦም ንኽሕጐስ እዮም በቲ ንሕና ዝደለናዮ ግዜ በቲ ንሕና ዝደለናዮ ኩነታት ኣብቲ ንሕና ዝደለናዮ ቦታ ኢና ንኣምላኽ ንደልዮ ወይ ንጽበዮ እዩ ልበ ኣምላኽ ግን ንቓልካ ተጸቢየ እዩ ከምቲ ኣነ ዝደልዮ ኣብቲ ኣነ ዝደልዮ ቦታ በቲ ኣነ ዝደልዮ ኣጋባብ በቲ ኣነ ዝደልዮ ግዜ ዘይኮነስ በቲ ቃልካ ዝመደቦ ነቲ ቃልካ ተጸቢየ እሞ ኢሎም እቶም ዝፈርሑኻ ሪኦም ንኽሕጐስ እዮም ምክንያቱ ናይ ደቂ ኣምላኽ ፍረ ኣብ ህዝቢ ኣምላኽ ዓብ በረኸት ስለ ዝኾነ ስለዚ ኣበይና ክንጽበዮ ዝግባአና ንእግዚአብሔር መዓስ ኢና ክንጽበዮ ዝግባአና ንእግዚአብሔር ብኸመይ ኢና ክንጽበዮ ዝግባአና ንእግዚአብሔር ክገልጽ ከሎ ኣብ ትንቢት ኢሳያስ ምዕራፍ 26 ቁጽሪ 8-9 ወእግዚአብሔር ብመገዲ ፍርድኻ ተጸበናካ ስምካን ዝኽረኻን ናፍቆት ነፍስና እዩ ኣብ መገዲ ፍርድኻ ተጸበናካ ስለዚ ቃልካ ተጸብየ ይንዋሕ ይሕጸር ይቕረብ ይርሓቕ ንቃልካ ተጸብየ እቶም ዝፈርሁኻ ሪኦም ንኽሕጐሱ እዮም ኢሉ እቶም ዝፈርሁኻ ንዓቃላት ንምድሪ ከርሱዋ እዮም ከም ዝተባህለ ወእግዚአብሔር ኣብ መገዲ ፍርድኻ ተጸበናካ
سمكان زخرخان نافقوت نابسنايل اتمصباي ناي دق املاخ تعجست ناي دق املاخ سرح املاخي سرح املاخ انتاي مخانو تشعت تغلص كله خا فردخا ام مدري مس اتغبر اتم عالم زنورو صدقي مهاريم مو نفسي بليتي تنافقكا اتاوشت ايزلو منفس دما بتا اوشت ايزلو منفس دما انغيه ادليكاي نقالكا تصبيمو اتم زفرحها ريومني كحغسيام قدسان እግዚአብሔር ስለ አምላክ ስለ አገልግሎት አምላክ ስለ ጽድቅ አምላክ ስለ ድህነቶም ስለ ድህነት ነፍሶም ኢሎም ክጽበዩ ክዕገሱ ከለው ብዙሓት ረሲአን ይቀምዓያሹ ከምዚ የስተውዕሉ ስለ ዝርእዎም ይቀልድልዎም ይስሕቁዎም ልባ አምላክ ዳዊት ግን እንታይ ዝብል ዘሎ አነ ንቃልካ ክጽበ ከለኹ እቶም ንዓኻ ዝፈርሁ ሪኦም ንኽሕገሲኦም كمي اب وانجيل ماتيوس معراف 5:16 دق املاخ سناي كغبر خلو اب حزب املاخ زمص حغوسن اب እግዚአብሔር ዝመጽ አምልኾን ክገልጽ ከሎ ከምኡ ኸኣነ ፍጽቡቕ ግብርኹም ሪኦም ኣብ ሰማይን ዘለብኹም ምእንቲ ከመስግንዎ ብርሃንኩም ኣብ ቅድሚ ሰብ ይብራህ ስለዚ ትዕግስቲ ዳዊት ኣብ ጉስነት ትዕግስቲ ዳዊት ኣብ ቅድሚ ጎልያድ ትዕግስቲ ዳዊት ኣብ ቅድሚ ሳኦል ትዕግስቲ ዳዊት ኣብ ቅድሚ አቤሴሎም ወዱ تعجست داويت اب كل تناي صبابان مكران غزي نقالكا تصبيه كل زخدو زنبره بقال እግዚአብሔር መሰረት ይخدو ነበረ ኣብ ቁጥር 75 ጎይታዬ ፍርድኻ ጽድቅ ምዃኑ በሐቅውን ከም ዘዋረድካኒ እፈልጥ ኣለኹ ብዙሕ ግዜ ዝሐሰብናዮ ክሰልጠና ከሎ ምህርትና ቀድወልና ከሎ አምላክ ከም ዝገይርለይ መስገን አምላክ ኢና ንብል نشتوي نجار كابت زحزبنا يا وزاي ناي مكراوي ناي فتنا نجار كمان سخلوجن بزح جزية أنت أملاخ أنتي جرك كأي أنت أملاخ كم عينتي نانبلي لب أملاخ داويت جن أبتزس أبو أوان أبتز مكر أوان إزف فرحات ياتي إزف فرق كيجاي فرق أبساي سلزي بمتن تزعبسكو أبسا إزخ أباي كتجاو توعلا أتزق على النجار يجب أني يبلني قويتاي فردها صدق مخانو بحق خاون كم زوارد كاني افلت الله بقال ترايزي كونه ينورلو نيوي ابقال اي ساميل معرف 10 شدشته قصري شوعت حساب 10 حدا زلو قال املاح كم زبلناي شمعي خرج مخلو خمزي بلو نبره اتاناي دمسب اتاناي بليالسب وصا نتي اب كندو نزنگسكا كلهم دم بيت ساول እግዚአብሔር ናባኻ መለሰልካ እግዚአብሔር ነዛ መንግስቲ ንወድኻ አቤሴሎም አብኢደሃቦ ንስኻ ናይ ደም ሰብ ይኻሞ እንሆልካ በኸፋአትካ ተተሐስካ እዚ ክብል ከሎ አብሻይ ወዱ ጾርያ ኸኣ ካብቶም መራሕቲ ሰራዊት ንንጉስ እዚ ሙት ከልብዚ ስለምንታይ ንጎይታይ ንጉስ ዝጾርፎ ዘሎ በጀኻ ኸይደርእሱ ክቆርጾ በሎዩ ንጉስ ገና አቱም ደቅ ጾርያ ምሳኻትኩም ኮይነ ዝገብሮ እንታይ አሎኒ እቲ ዝረግመኒ ዘሎስ እግዚአብሔር ንዳዊት ረገሞ ኢሉ አዚዝዎ እሞ ስለምንታይ ከም ዝትገብር ዝብሎ ምን እዩ ዳዊት ድማ ንአብሻይ ንኹሎም ገላውኡን እንሆ ተኻብ ከርሰይ ዝወፀ ወደይ ኳን ነብሰይ ይደልያሎ ከመይ ግደ ሕጂ እዚ ብንያማውዚ ዝገደደ ዘይገብር እግዚአብሔር አዚዝዎ እሞ ይርገም ሕደግዎ እግዚአብሔር ነዚ ወሪድን ዘሎ ዓመጻሪኡ ኣብ ክንዲ ዘሎሚ ዝርገሞ ዘለኹ ጽቡቕ እንተመለሰለይ ስለ ቃላቱ እግዚአብሔር ዝተመስገነ ይኹን ስለዚ ኣብቲ ናይ ጸበባ እዋኑ ከምዚ ዓይነት ጸርፍን እናተጸርፈ እሞ ኃይልን ስልጣንን እናሃለው ሰራዊት ኸቢቦሞ እናሃለው ነዝን ጎይታ ይጸርፎ ዘሎስ ክሳድ ቆሪጸ ክመጽእ ክብሎ ከሎ مساخاتكم كوينز جبرو يبلي اتز جبرو بقال املاخ مسرت تز جبرو كمت እግዚአብሔር زعززن نمبر كمزا አይገብርኒ ስለዚ ንዳዊት ረጎሞ ይሉ እግዚአብሔር ስለዚ አዘዞ ይዝረግም ዘሎሞ ከትቀትልዎ ሲትረፍ ካብት መርገሙን ጠጠው አይተብልዎ ስለዚ እንታይሉ ጎይታዬ ፍርድኻ ጽድቅ ምዃኑ በሐቁን ከም ዘዋረድካኒ እፈልጥ ኣለሁ ስለዚ ህዝብ እግዚአብሔር
كابتن إحنا وصائي كابتن إحنا نحاسبه كابتن إحنا نمدبه كنتات بزي حسبنا خير كله ويتاي فقط كايغني بمحرت كاس لازت أمت كان نمبر كم قبريسي الزون وحيد النابلنا كم داويد فردخاس ادك مخانو فلت الله سلازي انت هيقرك كأملاق تبل نتز بدلنا يو بدل مخحد اكزابير صبقنا قبرنا حماق كم زفادينا زلو سلازي مثل اتي بزي مستوعال ابقزي سببانا سلمتها قنزي خان سلمتها زي سلت كالي سلمتها زي اقنع خالي زبل حتو مس أملاق بينا صدقها حق مخانو بحق خاون كم زوارد كاني افلت الله خلنا نأملاق كبر خنهب እግዚአብሔር ይደግፈና ኣብ ቁጥር 76 ከምትን ባሪያኻ ዝበልካዮ ቃል ጸጋኻ መጸናንዕ ይኹነኒ እግዚአብሔር ንኹልና ተስፋ ኣትዩልናይ ንኹልና ተስፋ ኣትዩ ኩልኩም ትጽዕሩን ጾር ዝኸበደኩም እናባይኑ እዩ ስለዚህ ከምትን ባሪያኻ ዝበልካዮ ቃል ጸጋኻ መጸናንዕ ይኹነኒ ምክንያቱ ተቃል ጸጋ ይኸጸናንዕ ዝኽእል ኣቦታትና ሐዋርያት ከዓ ኣብኡ ስለ ዝተወከሉ እዩ ዝቐንዖምን ዝሰለጦምን ልበ ኣምላኽ ዳዊት ይቕሬታ ሐዋርያ ቅዱስ ጳውሎስ ነቶም 3 ዓመት ሙሉእ ብንብዓት ለይትን መዓልትን ቃል ኣምላኽ ዝመሃሮም እሞ ኣብ ውሽጦም ከዓ ብዙሕ ዝኾነ ክርዳድ ዝነበሮ ክገልጸሎም ከሎ ኣብ ግብረ ሐዋርያት ምዕራፍ 10:32 ሕጂ ድማ ንኣምላኽን ነቲ ካህንፀኩምን ምስ ኩላቶም ቅዱሳን ከረስትየኩምን ዝኽእል ቃል ጸግኡ እማሕፀነኩም ኣለኹ ንዝኾነ ኣነ ኸይድ ኣለኹ እሞ ንስኻ ኣብ ክንዳይ ኮንካ ከም ዝግበሮም እዚ ሓላፍነት ዝወሲድካ እዚ ግበር ዝበሃሉ ሰብ ስለ ዝሰኣነ ኣይኮነን ከም በዓል ጢሞቴዎስን ከም በዓል ቲቶን ዝመሰሉ ኣሰሩ ዝስዕቡ ኣብ መቁሕ ዝወለዶም ብጸጋ ዝወለዶም ተካእቲ ነይሮም እዮም ግን ናብ ምን ይዘማዕቕቦም ዘሎ ሕጂ ድማ ንኣምላኽን ነቲ ካህንፀኩምን ምስ ኩላቶም ቅዱሳን ከረስትየኩምን ዝኽእል ቃል ጸግኡ እማሕፀነኩም ኣለኹ ስለዚ ንባርያኻ ከምቲ ዝበልካዮ ቃል ጸጋኻ መጸናንዕ ይኹነን ኣብቲ ኩሉ ፀበብኡ ከዓ ብቓል ኣምላኽ ተጸናኒዑ ብንስሓ ተስዩ ሕጂ ንበረኸት ዝኸውን ብዝኽሩ ዝተሰምየ ዳዊት መዝሙር ዘለና ኣብ 77 ምናልባት ቶም ድሕር ኢልና ዝኣተና ቁፅሪ ጥራይ ዝገልጽ ዘለኹ ኣብ መዝሙር ዳዊት ምዕራፍ 119 ስለ ዘለና ሕግኻ ደስታ እዩ እሞ ብህይወት ክነብርሲ ምሕረትካ ይውረደኒ ሰብ ብብዙሕ ነገር ይሕጎስ ብዝብላዕ ብዝኽደን ብንሪኦ ብንሰምዖ ብዝሰለጠና ብዝቐንዓና ንሕጎስ እዩ ልበ ኣምላኽ ዳዊት ግን ንጉስ ነገስታት ምዃኑ ኣብ ውግእ ዓወት ምርካቡ ኣብ ስልጣን መምጽኡ ከም ሓጎስ ቆፂርዋ ኣይፈልጥን ምክንያቱ ከም ሓጎስ ቆፂርዎ ስለ ዘይፈልጥ ካብ 1000 መዓልቲ ኣብ ካልእ ሓንቲ መዓልቲ ደገታትካ ሓላው ደገ ምዃኑ ሕሸኒ ዝብል ሕግኻ ደስታ እዩ እሞ ብህይወት ክነብርሲ ምሕረትካ ይውረደኒ ስለዚ ብሕግኻ ሕጎስ ኣለኹ ሕግኻ ሓጎሰይ ሕግኻ ሓጎስ እንተኮይኑ ከዓ ብህይወት ምእንቲ ክረክብ ምሕረትካ ይውረደኒ በዘይ ምሕረት ኣምላኽ እግዚአብሔር ንዳዊት እንደዚ ጻባጸዎ ነይሩ ኣብ እንዳ ኦርዮ ዝፈጸሞ በደል ገበንን ጥራይ ቀሊል ኣይነበረን ስለዚ ሕግኻ ደስታ እዩ እሞ ብህይወት ክነብርሲ ምሕረትካ ይውረደኒ ብዛዕባ ሕጊ እግዚአብሔር ካብቲ ዝጠዓመ ጥዑም ካብቲ ዝኸበረ ክቡር ምዃኑ ኣስተማቒሩ ኣስተንቲኑ ክገልጽ ከሎ ኣብ መዝሙር ዳዊት ምዕራፍ 19 ቁፅሪ 9-10 ፍርሓት እግዚአብሔር ንጽሑ ንዘለዓለም ይነብር ፍርድታት እግዚአብሔር ሓቂ እዩ ብዘለውን ጻድቕ እዩ ምስ በለ ካብ ወርቂ ዕረኻ ብዙሕ ጽሩይ ወርቂ እኳ ዝሕረ እዩ ካብ መዓር ዕረኻ ወረላ መዓር እኳ ዝጥዕም ክብሪ ንዝኽርስም ይኹን ሕግኻ ደስታ እዩ እሞ ብህይወት ክነብርሲ ምሕረትካ ይውረደኒ ነቢይ ኤርምያስ ምንጭ ሓጎሱ እንታይ ምዃኑ ክገልጽ ከሎ ገና ኣብ ጸበባ ኣብ መከራ ኣዝማዱ ነቢያት ካህናት ነገስታት ኩሎም ክሒዶሞ ኣብ ማይ ዘይብሉ ዒላ ተደርቢሩ እናሃለወ ኩሉ ምንጭ ሓጎስ እግዚአብሔር ስለ ዝኾነ
እግዚአብሔር መስኡ ዝኾነ ሰብ ከዓ ኣብ ትሕቲ ዝኾነ ይኹን ኩነታት ሓጎሱ ክቕየር ከም ዘይክእል ክገልጽ ከሎ ኣብ ትንቢት ኤርምያስ ምዕራፍ 15 ቁጽሪ 16 ወእግዚአብሔር ኣምላኽ ሰራዊት ንቃላትካ ምስ ረኸብክዎ በላዕኽዎ ብስምካ ተሰሚየ ናትካ እሞ ቃላትካ ሓጎሰይን ፍስሓ ልበይን ኮነ። ቃላት ኣምላኽ ቃል ኣምላኽ ስለምንታይ እዩ ምንጭ ሓጎስ ምንጭ በረኸት ዝኸውን? ምክንያቱ ዳዊት ሕግኻ ደስታ እሞ ብህይወት ክነብርሲ ምሕረትካ ይውረደኒ። ኣብ ምሳሌ ሰለሞን ምዕራፍ 3 ቁጽሪ 13 ክሳብ 15 እቲ ሓጎስ ካብ ኣምላኽ ዝመጽእ ሓጎስ ክገልጽ ከሎ እቲ ጥበብ ዝረክብ ኣእምሮውን ዘጥሪ ሰብ ብፁዕ እዩ ኢሉ ይጅምር። ከመይሲ ካብቲ ብሩር ዘጥሪ ንዓኣ ዘጥሪ ይበልጽ እቲ በኣ ዝርከብ ረብሓ ከዓ ካብ ጽሩይ ወርቂ ይበልጽ እዩ። ካብ ዕንቁ ትኸብር ኩሉ ተሃረር ትብሎ እኳ ኣይመዓራረያን እዩ። ኣብ የማና ነዊሕ ዕድመ ኣብ ጸጋማ ሃብትን ክብረትን ኣለዋ። ጎደናኣ ጎደና ሓጎስ ብዘሎ መገዳ ከዓ ሰላም ኢሉ ነዚ ሕዝዋስ ኦም ህይወት ኣጽኒዑ ዝሕዛ ዘበለ ከዓ ብፁዕ እዩ። ስለዚ ሕግኻ ደስታይ እዩ፣ ሕግኻ ምንጭ ሓጎሰይ እዩ። ምክንያቱ ኣብ የማና ነዊሕ ዕድመ ኣብ ጸጋማ ከዓ ሃብትን ክብረትን ኣለዋ። ነዚ ሕዝዋ ኦም ህይወት ኣጽኒዑ ዝሕዛ ዘበለ ከዓ ብፁዕ እዩ። ስለዚ እቲ ዘሎ ክብረት ገዲፍዎ ክኸይድ ወይ ንሱ ክገድፎ እቲ ዘለዎ ሃብትን ክብረትን ጽባሕ ከም ትኪ ክበንን ምዃኑ ስለ ዝፈለጠ ሕግኻ ምንጭ ሓጎሰይ ሕግኻ ዘለኣለማዊ ሓጎሰይ። ምክንያቱ ኣብ የማና ነዊሕ ዕድመ ኣብ ጸጋማ ከዓ ሃብትን ክብረትን ኣለዋ እዩ። ስለዚ ከምቲ ጎይታና ኢየሱስ ክርስቶስ ኣብዚ ምድሪ እዚ 100 ዓመት ምስ ስደት ኣብቲ ዝመጽእ ከዓ ዘለኣለማዊ ህይወት ዝበሎ ኣብ የማና ነዊሕ ዕድመ ኣብ ጸጋማ ከዓ ሃብትን ክብረትን ኣለዋ ነዚ ሕዝዋ ኦም ህይወት ኣጽኒዑ ዝሕዛ ዘበለ ከዓ ብፁዕ እዩ። ብኣንጻር ናይዚ ክገልጽ ከሎ ኣብ ኩነታቱ ዝነበረ ኣብ ከባቢኡ ዝነበረ ኩነታት ክገልጽ ከሎ ኣብ ቁጽሪ 78 ዕቡያት ብሓሶት ጠውየምኒኦም እሞ ኢሉ ይሕፈሩ እዩ። ኣነ ግና ትእዛዛትካ እስተንትን ኣለኹ። ዕቡያት ብሓሶት ጠውየምኒኦም ብዙሕ ካብቲ ዘጋጥሞ ዝነበረ ንኽትገብሮ ንኽትብሎን ዘይኮነስ ንኽትሰምዐውን ዘደንጹ ነገር ይሓልፍ ነይሩ ልቢ ኣምላኽ ዳዊት። ዕቡያት ብሓሶት ጠውየምኒኦም እዩ። ንምንታይ እዮም ብሓሶት ዝጠውይዎ? ኣብ ቀዳማይ ሳሙኤል ምዕራፍ 8 ቁጽሪ 9 ክሳብ 21 ዘሎ እንድሕሪእና ሳኦል ከዓ ካብታ መዓልቲ እቲኣ ንነጀው ንዳዊት ብኸፉእ ዓይኑ ጠመቶ። ኩሉ ግዜ እቲ ክፉእ መንፈስ ዘለዎ በቲ ሰናይ ነገር ስለዘይሕጎስ ካብታ መዓልቲ እቲኣ ንነጀው ካብታ እግዚአብሔር ብኢድ ዳዊት ገይሩ ንሳኦል ዘድሓነሉ መዓልቲ ብኽፉእ ዓይኑ ጠመቶ። ምክንያት ከዓ እቲ ደርፊ ናይ ኣዋልድ እስራኤል ሳኦል ቀተለ ሽሑ ዳዊት ግን እልፉ ክብላ ምስ ሰምዐን ኣምላኽ ብኡ ገይሩ ንዓይ ስለ ዘድሓነን ንህዝቢ ኣምላኽ በረኸት ስለ ዘድሓነ ንኽብሪ ኣምላኽ ይኹን ክብል ዝግብኦ ኣነ ንጉስ ከለኹ 1000 ሂበና ንንዑ ግን ቆልዓ ከሎ እልፊ ሂበን ኢሉ ሳኦል ካብታ መዓልቲ እቲኣ ንነጀው ብኽፉእ ዓይኒ ይጥምቶ ነበር። ሳኦል ድማ ንዳዊት ምስ መንደቕ ኣላጊቡ ክቆትሎ እየ ኢሉ ኩናት ወርወረ። ዳዊት ከዓ 2 ሰዓት ኣብ ቅድሚኡ ኣግለሰ እዩ። ብሓሶት ኢሉ ኣምላኽ ቅረይ በለልና ዕቡያት ብሓሶት ጠውየምኒኦም እዩ። እቲ ዝገርም ከዓ ንዳዊት እንደዘይሓለየሉ ንጓሉ እውን ክሓልየላ ምተገቦ እዩ። ኣብ ቁጽሪ 21 ሳኦል ድማ ኢድ ፍልስጥኤማውያን ኣብ ልዕሊኡ ምእንቲ ክትከውንሲ መፈንጠራ ክትኮኖ ንዓዓ ክህቦ እየ በለ። ስለዚ ንዳዊት ሎሚ እውን ካልኣይ ሰዕ ሓሙይ ክትከውን ኢኻ በሎ። በቲ እግዚኣብሔር ዝሃቦ ጸጋ መራሕ ሰራዊት ገይርዎ እዩ። ንጓሉ ክምነየሉ ከሎ ጓሉ ክቡር ናብራ ክትገብር ናብ ክቡር ሰብ ተመሪዓ ሓዳር ክትምስርት ወሊዳ ክትዝምት ባህጊ እንደዝህልዎ ከም ወላዲ ክንደይ ሰናይ ጽቡቕ ምኾነ እዩ። ንዳዊት ከፈንጥሮ ንዳዊት ክቐትሎ እንተኮይነስ ከም ሰበይቱ ገይረ ንጓለይ ክህቦሞ ብጓለይ ገይረ ከቕትሎ ኢሉ ዝሓስብ
ስለዚህ ሜሉኮል ግን እታ አቦ አዝበለት ስራሕ አይሰርሐትን ከምዝ ገይርክ ሓዘለይ ኣብ ኢደ ያረክብ ንምስ በላ ኣብቲ መደቀሲኡ ጉንድ ገይራ ቀሚጣ ንዳዊት ኪድ ውፃእ ኢላ ንህልካ ዳዊት እያ ትብሎ ማለት ስለዚህ ስለምንታይ ከምዝ ገይርክ ንምስ በላ ዳዊት ፈልጦ ኢኻ ሓያል ኢኻ ቀትለክ እየ ምስ በለኒ ፈንዮ ኢላት እቲ መልእኽትና እንታይ ዕቡያት ብሓሶት ጠውዮም ነዮም ኢሉ ዕቡያት ሕማቕ ነገር ክገብሩ ከለዉ ጉዳይና ኣሕሊፍና ንእግዚኣብሔር ክንቦሞ እግዚኣብሔር ፍታሕ ክገብረሉ ኣነ ግና ትእዛዛት ካስተንትን ኣለኹ ንዳዊት ንሳኦል ክቐትለኒ ስለ ዝፈተነ ንሳኦል ክልተ ግዜ ብኩናት ስለ ዝሰሓተኒ ንሳኦል ንዓይ መፈንጠራ ክትኮኖ ኢሉ ጓሉ ደፋፊኡ ኣብ ጓሉ ክምርዖ ተደፋኣኒ እኳ ኣነ ግና ትእዛዛት ካስተንትን ኣለኹ ተቐንዲ መልእኽቲ እዚያ እያ ማለት ሳኦል ሰለስተ ግዜ ፈተና ቅጥለት ከካይደሉ ከሎ እግዚአብሔር ከዓ ሰለስተ ግዜ يحلف عبيده بوي جن እግዚአብሔር ሳኦል ወይ በኻልኦት ሰባት ወይ ሓሚሙ አምላኽ ይሰደምበር ሳኦል ብኢደይ አይመውትኒ አነ አቀብኩ ፍና ወጽባቴ ዘደንቅ ነገር አቀብኩ አነ ገና ይሉ ትእዛዛትካ አስተንተናለሁ ንሳቶም በትዝገብሩ ሓሶት በትዝገብሩ ዓመፃ ይሕፈሩ አነ ገና ትእዛዛትካ አስተንተናለሁ ቁጥር 79 እቶም ዝፈርሁኻን ምስክራትካ ዝፈልጡን ናባይ ይመለሱ ሰብ ብፍላይ ኣብ ግዜ ፀበባ ኣብ ግዜ ሽግርካ ተረሲዐ ተሳዒረ ኣብ ትብለሉ ብዙሓት ደገፍቲ ብዙሓት ዘጣቕዑ ብዙሓት ኣጆኻ ዝብሉ ሓይሊ ዝኾኑ እዩ ዝፅበብ ዓለምና እዩ ልበ ኣምላኽ ዳዊት ግን ኣብቲ ፀበብኡ ግዜ እትኾነውን እቶም ዝፈርሁኻን ምስክራትካ ዝፈልጡን ናባይ ይመለሱ ምስ ሳኦል ክትተሃላለኽ ኢለ ሰራዊት ክበዝሓለ ኢለ ዘይኮነ ነገር አይገብርኒ እንታይ ዳ እቶም ምሳይ ዝስዕቡ ኣነ ዝስዕቦም ንዓኻ ዝፈርሑ ምስክራትካ ዝፈልጡ ጥራይ ናባይ ይመለሱ ምክንያቱ ኣብ 63 ኣብ ዝሓለፈ ግዜና ዝረኣናዮ እንታይ ኢሉሎ ኣነ ብፃይቶም ዝፈርኻ ኩሎምን ትእዛዛትካ ዝሕልውኒ ኣብ መዝሙር ዳዊት 142 ቁጥሪ 7 ንስምካ ከማሱስ ንነፍሰይ ካብ ማእሰርቲ ውፅኢኻ ኢኻ ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም ጻድቃን ክኸቡኒ እዮም ስለዚ ኣብቲ ኣብ መንግስቲ ከሎ ዝነበሩ ምስኡ ዝነበሩ ኣማኸርቲ ኮኑ ኩሉ ሰብ ክጠልሞ ከሎ እቶም ንኣምላኽ ዝፈርሑ ግን ኣብቲ እዋን ፀበብኡ ከዓ ደው ኢሎም ኣብ ተኻፈልቲ ፀበብኦም ነይሮም እዮም ምክንያቱ ተፈታዊ ንዘለኣለም ፍቅር ሓደ ካብቶም ምስ ዳዊት ኣብቲ ናይ ፀበባ እዋን ኮፍ ዝበሉ እቲ ሑሻይ ዝተባሃለ ናይ ምኽሪ ሰብ እዩ ኣብ ካልኣይ ሳሙኤል ምዕራፍ 17 ቁጥሪ 15 16 ተሪእና ሽዑ ሑሻይ ነቶም ካህናት ንሳዶቆን ንኣብያታርን ኣሒቶፌል ንኣብየሰሎምን ነቶም ዓበይቲ እስራኤልን ከምዝን ኢሉ መኸሮም ኣነ ከዓ ከምዝን ኢልና መኸርኩ እቲ ምኽሪ ናይ ኣሒቶፌል ኣዝዩ ክፉእ ነይሩ ዳዊት ከዓ ብመንፈስ ስለ ዝተገልጸሉ ወእግዚአብሔር ንምኽሪ ኣሒጦፌል ከንቲ ግበሮ ዘርዝሮ እንዳበለ ይጽል ነይሩ ስለዚ ሑሻይ እንታይ ዝብል ዘሎ ኣሒጦፌል ንኣብየሰሎም ክመኽሮ ከሎ ንሱ ምስኦም ነይሩ እዩ ኣሒጦፌል ነቲ ክፉእ ምኽሪ ነቲ ነውሪ ምስ መኸሮ ሑሻይ ብድሕሪ እዩ ዝመክር ኣብ ቁጥሪ 6 በኣርሲ ሕጂ ንንጉስን ነቲ ምስኡ ዘሎ ኩሉ ህዝብን ምእንቲ ከይወሓጦስ ብዝኾነ ተሳገር እምበር በዛ ለይቲ እዚኣ ኣብታ መሳገሪታት በሪኽ ኣይትሕደር ኢሎም ንዳዊት ክነግርዎ ቀልጢፉ ለኣኹሉ በሎም እቶም ዝፈርሁኻ ምስክራትካ ዝፈልጡን ናባይ ይመለሱ እዩ ስለዚ ኩሉ ሰብ ክጠልሞ ከሎ ሑሻይ ግን ነቶም ካህናት ንሳዶቅን ንኣብያታርን ልኢኹ ንዳዊት ከምዚ ዝበልዎ ምክንያቱ ምስ ኣብየሰሎም ስለ ዘሎ ንሱ ወፂኡ ንዳዊት ክረኽቦ ስለ ዘይክእል ኣብ መጨረሻ ጥቕስና መዝሙር 80 እንታይ ዝብል ምእንቲ ከይሓፍርሲ ልበይ ብምስክራትካ ፍጹም ይኹን እቶም ናብ እግዚአብሔር ተወከሉ ኣብቲ ዝኸበደ እዋን ኣብቲ ዝፀበበ ግዜ እውን
بقال أملاخ مسارات تموجسهم سي كاب حفرتن كابود كاتن دحينهم يمين نأنت خي حفرسي لبي بسرعتاتك فتصوم يخون سلازي زحفر مستزاربك كتحفر كاب حفرات كتكول زحفر مسترحها أب زحفر ودكات مسودك زي كونس نأنتي أب ودكات زخي بزح زحفر سرح كين سرح زحفر زربا كين الزارب أب زحفر بوتا أب زحفر جزء كين بس حميتن تايلو لبي بمسكراتك فتصوم يخون اتوم مسكر እግዚአብሔር ዝደገፈው ምን ዝረዳው ምንካ ኣብ ቅድሚ እግዚአብሔር ሞገስ ረኺቦም እዮም ሓደ ካብኣቶም ንጉስ ሕዝቅያስ እዩ ኣብ ክልተ ወገን ሰናክሬም ንጉስ ከቢቡ ከጨንቆ ከሎን እግዚአብሔር ብሞት ክትመውት ኢኻ ክብሎን ከሎን ኣብዘን ከበብቲ ፀበባታት ብቃል እግዚአብሔር ከመይ ገይሩ ከም ዝተሳጋገሮ ይገልጽ ኣብ ካልኣይ ዜና መዋዕል ምዕራፍ 31 ቁጽሪ 21 ሕዝቅያስ ከዓ ኣብ ዘሎ ይሁዳ ከምኡ ገበረ ኣብ ቅድሚ እግዚአብሔር ኣምላኹ ጽቡቕን ቅኑዕን ሓቅን ገበረ ንጉስ መራሕ ሃገር ግን ኣብ ቅድሚ እግዚአብሔር ኣምላኹ ጽቡቕን ቅኑዕን ሓቅን ገበረ በአገልግሎት ቤት ኣምላኽን ብሕግን ብትእዛዛትን ድማ ንኣምላኹ ደለዮ ዝጀመረ ኩሉ ዕዮ ብምሉእ ልቡ ገበሮሞ ሰለጠሉ ንእንቲ ከይሓፍርሲ ልበይ በምስክራትካ ፍጹም ይሁን ስለቃላቱ እግዚአብሔር ዝተመስገነ ይሁን ብዛዕባ ዝፍጽምና እዚ ሐዋርያ ቅዱስ ጳውሎስ ናብ ሰብ ቆሮንቶስ ኣብ ዝጽሓፈሉ ካልኣይ መልእኽቱ ምዕራፍ 1 ቁጽሪ 12 ትምክሕትና በጥበብ ስጋ ዘይኮነስ ብጸጋ ኣምላኽ ከም እተመራሕና ንሕና ኣብዛ ዓለም እዚኣ ምናዳ ኣባኻትኩም ብቅድስና ኣምላኽን ንጽህንኡን ከም ተመላለስና እዚ ናይ ሕልናና ምስክር እዩ ሐዋርያ ቅዱስ ጳውሎስ እዚ ክብል ከሎ ንስለ ዘረባ ኣይኮነን ቅድሚ 2000 ዓመት ቴንዳ እንዳሰፈየ ገዛ ክራይ ባዕሉ እንዳኸፈለ ንዕኡን ነቶም ምስኡ ዘገልግሉን ዘለው ኩሉ ወጻኢታት ባዕሉ እንዳኸኣለ እዩ ዘገልግል ነይሩ ምክንያቱ በቲ ህያው ቃል ኣምላኽ ክምስክር ከሎ እዘን ኣዳወይ ንዓይን ነቶም ምሳይ ዝነበሩን እዮም ስለዚ ትምክሕትና በጥበብ ስጋ ዘይኮነስ ብጸጋ ኣምላኽ ከም ተመራሕና ንሕና ኣብዛ ዓለም እዚኣ ምናዳ ባኻትኩም ብቅድስና ኣምላኽን ንጽህንኡን ከም ተመላለስና እዚ ናይ ሕሊናና ምስክር እዩ ናቱ ንሕና ከምቶም ንቃል ኣምላኽ መናገድን መሻቐጥን ዝገብርዎ ኣይኮንናን እዚ ናይ ሕሊናና ምስክር እዩ ስለዚ ሓፍረት ስጋ ኣሎ ሓፍረት ነፍስኻ ኣሎ እዚ ሓፍረት ስጋ ንግዚ እዩ ኣብ ቅድሚ ሰባት ከም ዝኽብሉኒ ሰባት ከምዚ እንዲኽብሉኒ ዝብል ዝሕፍር ነገር እዩ ምስቲ ሰማያዊ ሓፍረት ግን ፈጺሙ ዝመሳሰል ኣይኮነን ስለዚ ቅዱስ ቤተ ክርስቲያን ከዓ ብዛዕባት ሰማያዊ ሓፍረት ክንሓስብ እያ ኩሉ ግዜ ተዘከሪ ነፍስየ በምድር ንድየተ ወበሰማይ እሳተ ዳግማይ ሞት በቅድመ ኣምላክ ሓፍረተ እንዳበለት ብሕሊና ክንጽልት ምህረና እዩ ተዘከሪ ነፍስየ በምድር ንድየተ ወበሰማይ እሳተ ዳግማይ ሞት በቅድመ ኣምላክ ሓፍረተ ተዘከር ነፍስየ በምድር ንድየተ ወበሰማይ እሳተ ዳግማይ ሞት በቅድመ ኣምላክ ሓፍረተ ንእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን ነፍሰይ ኢሉ ተዘከሪ ኣብ ምድሪ ድኽነት ኣብ ቅድመ ኣምላኽ ሞት ካልኣይ ሞት ኣብ ቅድመ ኣምላኽ ዘለኣለማዊ ሓፍረት እዩ ናቱ ኣብ ትንቢት ዳንኤል ብዛዕባት መወዳእታ ግዜ ክገልጽ ከሎ ምዕራፍ 12 ቁጽሪ 2-3 ብዙሓት ናብ ነውርን ናብ ሓሳርን ናብ ሓፍረትን ክትንስኦም እዩ እቶም ንብዙሓት ናብ ጽድቂ ዝመርሑ ግን ናብ ናይ ዘለኣለም ክብሪ ክትንስኦም ከም ከዋኽብቲ ከዓ ንዘለኣለም ዓለም ክበርሂኦም
ስለዚህ ዮሐንስ አመለክቱ ካልኣይ ቀዳማይ ምዕራፍ ቁፅሪ 2 ምዕራፍ 2 ቁፅሪ 28 ሕጂ ድማ ደቀ ንሱ ክግለጽ ከሎ ትብዓት ምእንቲ ክንረክብ ብምጽኣቱ ናብ ቅድሚኡ ከይንሓፍርሲ ብኡኡ ንበሩ ኣብኡ ክንነብር ኣብ ቃሉ ክንጸንዕ ምእንቲ ከይሓፍርሲ ልበይ ብስርዓታትካ ፍጹም ይኹን ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 5 ኣብ አንቀጽ 40 ካብ 45 ዘሎ ኣብ መወዳእታ ናይቲ ምዕራፍ እንታይ ኢሉ ዘሎ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ከዓ ፍጹማን ኩኑ ስለዚ ተን ዝበዝሕ ግዜ ኣብ ጉባኤና ንጠቕሰን እተን የዕኑድ ክርስትና ዝበሃላ ጎይታ ኢየሱስ ክርስቶስ ክንገብረን ዝኣዘዘና ጸላእትኹም ኣፍቅሩ ንዝረግምኹም መርቁ ገብርኹም ጽቡቕ ግበሩ ስሎቶም ዘሳቂኹምን ዝሰጉኹምን ጸልዩ ከምቲ ሰማያዊ ኣቦኹም ፍጹም ዝኾነ ንስኻትኩም ከዓ ፍጹማን ኩኑ ፍጽምና ናይ ኣቦና ሰማያዊ ኣቦና ክገልጽ ከሎ እንታይ ኢሉ ንኹፋኣትን ንሕያወትን ፀሓይ የብርቕ ንሓጥኣንን ንጻድቃንን ከዓ ዝናም የዝንን ስለዚ ንዝፈትውኹም እንተፈተኹም ነቶም ምሳናዮም ሻራ ምሳናዮም ትብልዎም ንዓቶም ጥራይ እንተፍቀርኩም ንዓቶም ጥራይ እንተተቐበልኩም ሓጥኣን እውን ከምኡ ይገብርኦም ኢሉ ተጋውያን እውን ከምኡ ይገብርኦም ኢሉ ወለድና ከዓ ንዝገበረልካ ብቐጥታ ምግባር ክገልጹ ከለዉ እንታይ ኢሎም ልቃሕ በሰሮ ይብሉ ማለት ስለዚ ምእንቲ ከይሓፈርሲ ልበይ ብምስክራትካ ፍጹም ይኹን ስለ ቃላቱ እግዚአብሔር ዝተመስገነ ይኹን ጽባሕ እዚ ዓለም እዚ ገዲፍናዮ ንኸይድ ናብቲ ጽባሕ ንገድፎ ዘይኮነስ ናብቲ ጽባሕ ንኸዶ ናብቲ ጽባሕ ዝገድፈና ዘይኮነስ ናብቲ ጽባሕ ዝቕበለና ናብቲ ጽባሕ ዘሕፍረና ዘይኮነስ ናብቲ ጽባሕ ዘኽብረና ናብቲ ጽባሕ ዝጎድኣና ዘይኮነስ ናብቲ ጽባሕ ዝጠቕመና ክንጥምት ኣዒንቲ ልቦናና ኸብረሃልና ናይ እግዚአብሔር ቅዱስ ፍቓድ ይኹነልና ንቃል እግዚአብሔር በአንቃ ኣድዎን ብትባዕትን ስለ ሰማዕኹም ኣብ ትገብርዎ ጸሎት ኩሉ እግዚአብሔር ይስማዕኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን